91 እውን ክልተ ቦጦሎኒ መፂአናኒ። እሰን እውን ልክዕ ከም ናህና ኣትዋ ነይረን። እሰን እውን እቲ ናትና ዕጫ እዩ ዘጋጥመን ነይሩ። ብዙሕ ለውጢ ክመፅእ ኣይከኣለን። እቲ ቀንዲ ፀገም ከዓ ኣንፈትካ ዘይምፍላጥ እዩ። ፀላኢ ኣበይ ኣሎ፣ በየን ትኣቱ፣ በየን ደገፍ ትረክብ፣ ናይ ከቢድ ብረት ወላ ሓንቲ ተኽእሎ ኣይነበረን። እቲ ናይ ጋሕያት ነገር ብመሰረቱ ዕዉት ኣይነበረን። ኩሉ ነገሩ ኸዓ እቲ ባህሪ ዝፈጠሮ ፀገም ናይ ብሓቂ ተቓሊስናዮ። ክሳራታት እውን ኣብቲ ቦጦሎኒ ናህና ነይሩ። ክሳራታት መራሕቲ ሓይሊ ክልተ ተሰዊኦም። ወዲ ዕቋር ኣልግስ እንዳበልኩ ከለኹ ከዓ ሕሪቲ ገብረ ናይ ሓይልና ሓኪማ ነይራ። ንሳ ኣብተን ድሕር ኢላ ትሕክም ዝነበረት እያ። ኣነ ተሃሪመ መፅእ ስለ ዘለኹ በቲ ወዲ ዕቋር ኣልግስ ኣልግስ ትህረምያ ቦታ እንዳበልኩዋ ከለኹ እሳ እውን ንዓይ ክትሕክም ክትብል መወዳእታ እሳ እውን ርእሳ ትህረም። ክልቲኦም ኣብዛ ናተይ ተወጊኤ ዝወፀላ ዝነበርኩ ኩነታት ከዓኒ ክልቲኦም ስውኡና። ተታሒዝና እታ ጊሓ ትበሃል ቦታ እንዳኣተና ከለና ሕጂ ናተይ ኣንቴና ሓንቲ ብርኪ ትሃርም እታ ጥይት። እልል በል ጓል በኽረ እንዳለና እንዳኣተና ከለና ወዲ ጊለ በዚኣ ኣትያ በዚኣ ትወፅእ እታ ጥይት። ሕጂ ወዲ ጊለ ምስ ወደቐኒ እታ ሬድዮ የቐምጣ ኣነ። ንወዲ ጊለ በቃ ማራ ወዲ ጊለ ተሰሚዕኒ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐካ ቀትሪ ለይቲ ልበይ ይኹን ዘሎ ተራእዩኒ እቲ ናይ ትማሊ ኣብቲ ኲናት ክትልግስ ፍቕሪ መምህር ጽንዓት ድርሳንካ ሓቦ ናፊቐዮ እቲ ናይ ዓንተቦ ምሳኻ ወሲና ዓጀቦ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐኪ ቀትሪ ለይቲ ልበይ ይኹን ዘሎ ተራእዩኒ እቲ ናይ ትማሊ ኣብ ገድልና ሓልዮትካ ሓይሊ ኣደነትኪ ናይ ጽንዓት ሓቦ ናፊቐዮ እቲ ናይ ዓንተቦ ሰሓቕ ክወስድ ዓጀቦ። ዳስና እኳ እንሆለ ተተኺሉ ከም ቀደምካ ንዓባ ዓብለሉ ቁምጣ ስረን ዕጥቅኻን ምስ ካባለይ ኣማዕረጎ ዝውራይ ወለል መለይ። መራሕቲ ወጠሉና ወዲ ውነሽን እዚ ወዲ ኤልያስን እዮም ነይሮም። እንዳ ሓደ ቀልጢፍና ሰዓት 5 ብልክዕ ኣብታ ጎልጎል ጸኒሕና ስዉእ ፍስሃየ ወልደገብርኤል ሓበሬታ ሂብዎም። በዓል ፖሊስ ኣብ ናይ መእዘዚ ቦታ ከይዶም፣ እዚ ኣብኡ እቲ ቦታ ኣፍልጦ ዋላ ሓንቲ ይነበረና። እቲ እንታይ ይበዝሕ ነይሩ መሰካ፣ እዚ ቆንጠጠፈ እንዳሓንጠጠካ እንዳኣደደካ እዩ ዝኸይድ። ሕጂ ቀልጢፉ ከዓ ጸልሚቱ እቲ መሬት ዝገብሮ ነገር የብለንን። ኣብታ ጋሓት ኮይነን ግን ሙሉእ ለይቲ መናውራት ክገብራ ሓዲረን። ኣብኡ ድምፅታት ይሰምዓ፣ ናይ ውጉኣት ነይሮም። ቀልጢፉ ከዓ እቲ ግዜ ከዓ ጸልሚቱ ኣርኪብና ሙሉእ ለይቲ ሓዲርና። ኣብዚኣ ደይቲ መከላኸሊ እምኒ ነይራታ። እዚኣ ጥግሕ ከማን ኣብኣ ተሰዊኣ። ናይ እንዳ 11 ናይ ክሪስቶ እያ ከማን ነይራ። እዚኡ ንግሆ በሪሁ እዩ፣ ኩሉ ተራእዩ እዩ። ጸላኢ በየን ኣሎ፣ ወገን ናህና በየን ኣሎ፣ ከመይ ጌርና ሒዝና እቲ ህጁም ክንገብሮ ኣለና ከዓ ዳግማይ ውዳቤታት ተገይሩ ማለት እዩ። ዕለት 16 እውን ቀጺልና። ቀዳመይቲ ሓይሊ ናይ በዓል ክብሮም ኣትያ ጸኒሓትና፣ ድሕሪኡ ሓይልና ብቐጥታ ኣቲና ሓዲርና፣ እዛ ኣይተሓደር ሓዲርና ማለት እዩ። ሕጂ ኣብኣ ክትቀሳ ትኽእል ኣነ እታ ተገርመን ነገር ዛህራን ወዲ ሓኪምን ይረዳድኡ ነይሮም። ብየን ብየን ክሰላልፉ፣ ኣነ ምስ ዛህራ እየ ዘለኹ፣ ብሓንሳእ ከይዶም ኣብ ሓደ እዋን፣ ኣብ ሓፂር እዋን ተወጊኦም ክልቲኦም። ዛህራ ልክዕ እያ ተሃሪሙ ምሳይ ነይሩ። ንዕኡ እልያ ኣቢለ ኩሽኽ ነይራቶ ኣዩ ታሕቲ ክወርድ ከም ዘለዎ ጌርና። ኣነ ኸዓ እታ ረድዮ እናስዕል ኣቢለ ክብግስ ክብል ከለኹ፣ ካብኡ ከይከትኩ፣ ቁሩብ ከይከትኩ ኸዓ ኣነ ኸዓ እህረም ማለት እዩ። ገባር ነይሩ፣ መራሒ ጋንታ ምሳይ ነይሩ ሰብ እዩ። ሓንቲ ምልክት ነይራ እዛ ስቀላ ምስ ክሪስቶ ከላ፣ ኣብ መንጎ ክሪስቶ ከላ፣ ሬድዮ ኦፍሳይድ እንዳተራኸበት ከላ፣ ኣብዚኣ እታ ኣብ መንጎና ትስዋእ። ብሓፈሽኡ ግን ብፍላይ እታ ናይ መጀመርያ ዝገበርናያ ናይ ጊሓትን ከባቢኣን መጥቃዕቲ ንናይ ጸላኢ ዝነበረ ናህሪ ክትዓግቶ ክኢላ፣ ኩሉ እቲ ጸረ መጥቃዕቲ ዝገብሮ ዝነበረ ኣብኡ ዘፍ ኢሉ ተዳኺሙ፣ ኣብኡ ለጊብና ምጽናሕና እውን ነቲ ናይ መጀመርያ ናህሩ ምድኻም ጥራይ ዘይኮነስ፣ ዋላ ነቲ እሱ ከምኣ እንተዘይንገብርሲ ነቲ ግንባር እውን ጸላዊ ምንባሩ ኣብ መወዳእታ ክግምገም ክኢሉ ማለት እዩ። ውዕሎ ውግእ ዕለት 15 ወርሒ 2 1990። ዕለት 14 ወርሒ 2 1990፣ ብርጌድ 49 ናይ ክፍለ ሰራዊት 96 ምስ ቦጦሎኒ 1 ብርጌድ 87 ጋሕያት ንምቁጽጻር መጥቃዕትታት ከም ዝፈተኑ፣ ኣብ ሰሜን ግንዳዕ ድማ ብርጌዳት 81፣ 13፣ ክፍለ ሰራዊት 61 ንመቓዕ ነጋሪት ተቋጻጺሮም ንጊንዳዕ ኣብ ትሕቲኦም ስለ ዝገበርዎ፣ ጸላኢ እቲ ግንባር ከይፈርሶ ትሕጃታት ዓቕሙ ናብዘን ብርጌዳት ልኢኹ፣ ናብ ዕለት 15 ወርሒ 2 1990 ዘውግሐ ለይቲ ፈተነ ከካይድ ከም ዝሓደረ ርኢና። ናይ ሓመልማልን ናይ ጋሕያን ኩነታት ቀጺሉ፣ እቲ ስለያ ድማ ምስቲ ኣሃዱታት ኮይኑ እዩ ዝቕጽል ነይሩ። ኣብ ውሽጢ እቲ መስርሕ እንታይ እዩ ሕጂ እቲ ኣብ መንጎ ናይ ርእሲ ዓድን ክሳዕ እዚ ናይ በዓል ማይ ጸሊምን ዘሎ ሃህ ዝበለ እዩ ነይሩ፣ ከፋት እዩ ነይሩ። እዚ የማናይ ሸነኽ ንሕና ከፋት ነይርና፣ ምስ 13 ልጉብ ኣይኮነን ማለት እዩ። እዚ ክሽፈን ስለ ዘለዎ፣ እዚ ብሸነኽ ማይላም ዝመጽእ ሩባ፣ ናብኡ ድማ ስለያ ክንከይድ ተደልዩ፣ ናብኡ ተኸይዱ፣ ኣብኡ ቦታ ክሳዕ ንሕዝ እውን ደብዳባት ገለ ጽዒቑ፣ ከም ገብረሂወት ዝበሃል ንኣብነት መራሕ መስርዕ ዝተሰውአ ነይሩ። መጨረሻ እዚ መሳርያ 130 ዝመጸሉ እውን ኣብዚ ቦታ እዚ እዩ። ኣብ ውሽጢ እዚ ሕጂ ነቲ ቦታታት ንምሽፋን ይኹን ናይ ጸላኢ ምንቅስቓስ ንምክትታል ቀጻሪ ወፍሪ እዩ ዝካየድ ነይሩ። ኣብ መንጎ ማይ ጸሊምን ርእሲ ዓዲ ዘሎ ቦታታት ማለት እዩ። ኣብዚ ቀጻሊ ስልኳታት ይካየድ ነይሩ። ንሕና ኸኣ ንግንዳዕ ክትጥምት ንየማን ኣብ ዘሎ ጽርግያታት ወይ ጎቦታትን ታባታትን እንዳጥቃዕና ብበዓል ፈረሰጊ፣ ሓመልማል፣ ታባ ሓረስታይ ንብሎ ኢልና ንጽውዖ ዝነበርና መቓዕ ነጋሪት፣ ጭፈታ ዝበሃል ጎቦታት ተቖጻጺርና። ኣብ ከቢድ ርብርብ ከኣ ኣቲና ማለት እዩ። ንሕና እቲ ክንሕዞ ንኽእል ዕርዲ ንሱ እዩ ነይሩ፣ ወይ እቲ ክንበጽሖ ንኽእል፣ ካብኡ ክትቅጽል ኣይትኽእልን ኢኻ፣ ንቁልቁል ኢኻ ትኸይድ። ብየማንካ ዘሎ፣ ብጸጋምካ ዘሎ እውን ብተመሳሳሊ መንገዲ ማለት እዩ። ምጥፋእ ቀጻሊ ዝነበረ ዕለት 10፣ 11 ኣቢልና ንሕና ኣብቲ ናይ ከባቢ ማይ ጭቃ ንመጽእ። ማይ ጭቃ ዕለት 13 ንመቓዕ ነጋሪት ክነህርም መደብ ነይሩ። ዕለት 13 ኣህረምናዮን ዕለት 14 ናይ ምሸት ንመቓዕ ነጋሪት ክንወቅዕ ንመጽእ። ካልኣይ በጠሎን የማን ናትና እቲ ዲጋ ናይ ግንዳዕ ማለት እዩ፣ ከም ሸቶ ተውሂቦ ነይሩ። ናትና ኸኣ ቀዳማይ በጠሎኒ እቲ ነቃዕ ነጋሪት ብራከ እዩ ማለት እዩ። ብጠቅም ጸላኢ ጸናሕናን ብእዋኑ ሒዝናዮ ማለት እዩ። እቲ ኣጋ ምሸት ዕለት 14 ምስ እንዳ 13 የማና፣ ንሕና ኸኣ ጸጋሞም፣ ነቲ ተረተር እዚ ናብ መቋዕ ነጋሪት ዝኸይድ ዘሎ ንዕኡ ክነጥቅዕ መደብ ተዋሂቡና። ኩልና ንሕና ይኹን እንዳ 13 ዝተዋህበና መደባትና ብእዋኑ ተታሒዙ። እቲ ክሳብ መቋዕ ነጋሪት ሒዞሞ። ኣንፈት ኣፈጻጽማን ናይቲ መጥቃዕቲ ብሓፈሻ ብሰለስተ መኣዝን ኮይኑ፣ ኣብ ሰሜን ጊንዳዕ ብርጌድ 81 ምስ ክልተ ቦጦሎኒ ናብ ብርጌድ 13፣ ከምኡ እውን ዝበዝሐ ዓቕሚ ናይ ቦጦሎኒ 1 61 ከቢድ ብረት ኮይኖም፣ ቦጦሎኒ 2 13 ንመቓዕ ነጋሪት፣ ብራኸ 13 22 የማኑን ናብ ከባቢ ብራኸ 15 43 ዘቐንዐ ክኣትዉ። ቦጦሎኒ 1 13 ኣብ ጸጋም መቓዕ ነጋሪት ክሳብ ከባቢ ካርታ ጥቕሲ 08 51 00። ቦጦሎኒ 2 81 ኣብ ጸጋም ቦጦሎኒ 1 13 ኮይና ክሳብ ምዕራብ ሓመልማል ብራኸ 11 09 ክትሽፍን። ቦጦሎኒ 1 81 ኣብ ሰሜን ሓመልማል ብራኸ 11.09፣ ቦጦሎኒ 3 81 ድማ ኣብ ምብራቕ ሓመልማል ብራኸ 11.09 ድፋዕ ክሕዙ። ብመሰረት ውጥን ናይቲ መጥቃዕቲ፣ እቶም ብሰሜን ጊንዳዕ ክኣትዉ ዝተመደቡ ብርጌዳት 81 13 ብዕለት 14 ሰዓት 15 ካብ ዓሪዶምሉ ዝነበሩ ሰሜን ጊንዳዕ ነናብ ዝተዋህቦም ሸቶታት ተንቀሳቒሶም። እቲ ነዞም ብርጌታት ዝተዋህበ ሸቶታት ባህሪ ናይቲ ቦታ ጸዳፍ፣ ብፍላይ መቓዕ ነጋሪት ንምሕኳር ሽግራት ዝነበሮ ጋሕማጥ ቦታታት ኣብ ርእሲ ምዃኑ፣ ከም ስትራተጂ እውን እቲ ክተሓዝ ዝተዋህበ ሸቶታት እቲ ብሰሜን ምስ ጊንዳዕ ለጊቡ ዘሎ ታባታት ስለ ዝኾነ፣ ጸላኢ ኣብዚ ቦታ እዚ ክገብሮ ዝኽእል ተቓውሞ ሓያል ክኸውን ከም ዝኽእል ብኣግኡ ተገምጊሙ ነይሩ። ይኹን እምበር፣ ጀጋኑ ብርጌታት ክፍለ ሰራዊት 61 ብዘደንቕ ፍጥነት ነቲ ጋሕማጥ ቦታታት ግመ ተጎልቢቦም፣ ኣብ ውሽጢ ፍርቂ ሰዓት ዘይመልእ ግዜ ካብ ትጽቢት ወጻኢ ነቲ ቦታታት ተቖጻጺሮሞ። ግንባር ጊንዳዕ ንኣቱ ከለና፣ ኣግራቡን ገለን ዝተሸፈነ ንሓደ ንመናፈሻ ኢኻ ትምነ እምበር፣ ንሱ ንተኹሲ ትምነ ኢኻ ክንኣትዎ ከለና ማለት እዩ። ነይርዎ ዱባ፣ ነይርዎ ዕፉን፣ ነይርዎ ኩሉ ነገር ነይርዎ። ንሕና ካብ ማይ ጭቃ ንጭፌታ ብምሉእ ምስ ቀዳማይን ዳኻልኣይን ቦጦሎን ኢና ሒዝና ነርና። ሳልሳይ ቦጦሎን ዝበዝሐ እዋን ዳርጋ ምሳና ኣይነበሩን፣ ብኻልእ ቦታ እዮም ዝኸዱ ነይሮም ማለት እዩ። ኣብኡ ዳርጋ ቁሩብ መዓልቲ ምስ ጸናሕናስ ደብዳብ ድጅምር ማለት እዩ። እቲ ንዓና እቲ ቀጥታ ሽዑ መጀመርያ ኣይተንከፈና፣ ናይ በዓል ጭፌታ ገለ ዝነበረ ጌሓት ንሳቶም ግን ንርኢ ነርና። እናተበጥቆለ፣ እናተሃረመ፣ እዚ ኩሉ ግራብ እናፈሰሰ፣ እናበለ ድሓር ናባና መጥቃዕቲ ጀሚሩ ማለት እዩ። ዕለት 14 ናይ ምሸት ኢና ናብኡ ከድና ንሓኩር። እቲ ታባ ኣበይ መወዳእትኡ ኣይረኣየካን እዩ፣ ግመ እዩ ተሸፊኑ። ኣብ እግሪ ከለና ስኢልካ ስጋብ ዝጸናሓካ ቅርጺ መሬት ኢኻ ትኸይድ እምበር ኣይረኣየካን እዩ፣ ብግመ ተሸፊኑ። ኣብ ታሕቲ ከለና ሓደ ኣባልና ካብ ካልኣይቲ ጋንታ ዓብደላ እዩ ዝበሃል፣ ወዲ ናራ እዩ። ጸድፊ እቲ ጎቦ ሸተተት እዩ፣ ማይ እዩ። ዓባይ ደንጎላ ረጊጹ፣ እታ ደንጎላ ሒዛቶ ንታሕቲ ትኸይድ ሸተት ኢላ። ኣብ ታሕቲ ብሽንጭሮ ምስ ወረደ ተፈርሺሓ እታ ደንጎላ፣ እዛ ዓባይ ዓባይ እተ ናይ እግሩ ኣጻብዕቱ ካብቲ ጅላድ ናይቲ ደንጎላ ቁርጽ ኣቢላቶ። እዚ ወዲ ሃይ ወይ ኣይበለን ኣይተቐንዘወን። ብታሕቲ ተጠዊና ወሪድና ርኢናዮ። ቁሩብ ሒዛ ጸኒሓ ናይ ቆርበት እምበር እታ ጻብዕቱ ተቖሪጻ ኣብኣ ከሎ እቶም ዝሕክሙ ሓካይም ነይሮምና ሓኪሞም ንድሕሪት ከይዱ። ንሕና ንድይብ ሙሉእ ምሸት ክንሓኩር ኣምሲና ኣብ ኣጋ ምምሳዩ ደይብናዮ እቲ ታባ ወዲናዮ ማለት እዩ። ኣብኡ ምጽእ ምስ በልና ሕጂ ጊንዳዕ ሰብ ይብላ ገለ ይብላ ብጸጥታ ጸኒሓትና። ኩላ ዘይትፈልጣ ኢኻ ዘተገደላይ ትኸይድ። እዚ ጊንዳዕ፣ እዚ ጊንዳዕ ኢሎም ይረኣዩና። ሓደ ካብኡ ዝዝከረኒ መርሓ ጋንታ ወዲ ሓጂ ብልዎ ኣብ ሓንቲ ገረብ ኮይኑ ገዛና እዚኣ እያ፣ ማማ እያ ትመስል ትሪኣ ዘላ እንዳበለ ይርእየና ነይሩ ማለት እዩ። ዓድታት ይነግረና ነይሩ። በዓል እምባትካላ እንዳበለ ኩሉ ይነግረና ማለት እዩ። እዚ ከዓ ሩባ ሕፅት ይበሃል፣ እንዳ ክርቢት ዝበሃል ገለ እንዳበለ ይነግረና። ንኣሽቱ ንኣሽቱ መኻይን ጥራሕ ይኸዳ ነይረን። ጸላኢ ዝበሃል ኣይነበረን ጊንዳዕ። ሕጂ ከምኡ እንዳበልና ከለና ከባቢ ሰዓት 1 ድዩ ገለ ይኸውን፣ እዚ እቲ ኲናት ብጣዕሚ ክሳይ ይኸውን፣ ዝውጋእ የብል፣ ኤፍሬም ተወጊኡ፣ ወዲ ተኽለ ተወጊኡ፣ ኣብኣ ወዲ በሳይ ጥራሕ ዘይተወግአ እምበር ካልእ ኩሎም ተወጊኦም ማለት እዩ። ኣብኡ ሕጂ በዓል ጀርመን ዝበሃሉ ኣዝዮም ሓያላት መራሕቲ ጋንታታት ኣብኡ ስውኡ፣ ጓል ቀሺ ትበሃል መራሒት መስርዕ ኣብኡ ትስዋእ። ተራ መቸም እቶም ንፈልጦም ብፍሩይ ኢና ንገብር እምበር ኣዝዩ መስዋእቲ ነይሩ። ንኣሽቱ ነይሮም፣ ጌና ከይተላለዩ ምስ ተኣህዱ ዝተሰውኡ ነይሮም ማለት እዩ። ከምዚ ኢለ ይቕጽል እሞ እቲ ኲናት እናቐጸለ እናቐጸለ ተዳኺሙ፣ ንሕና ከዓ ምዝላቕ መጽእ ማለት እዩ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐካ ቀትሪ ለይቲ ልበይ ይቑርጸሎ። ተራእዩኒ እቲ ናይ ትማሊ ኣብቲ ኲናት ክትልግስ ፍቕሪ መምህር ጽንዓት ድርሳንካ ሓቦ ናፊቐዮ እቲ ናይ ዓንተቦ ምሳኻ ወሲና ሕጂ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐኪ ቀትሪ ለይቲ ልበይ ይቑርጸሎ። ተራእዩኒ እቲ ናይ ትማሊ ኣብ ገድልና ሓልዮትኪ ሓይሊ ኣደነትኪ ናይ ጽንዓት ሓቦ ናፊቐዮ እቲ ናይ ዓንተቦ ሰሓቕ ክወስድ ሕጂ። ዓፋ ዓትለሉ። ቁምጣ ስረን ዕጥቕኻን ምስ ጋባለይ፣ ማዕረጎ ውራይ ወለል መለይ። ጅግና ህዝባዊ ሰራዊት ነቶም ኣብ ከባቢ ብራኸ 1322 መቓዕ ነጋሪት ዓሪዶም ዝነበሩ ከም በዓል 301 መካናይዝድ ብርጌድ ናይ ሳልሳይ መካናይዝድ ክፍለ ጦር ምስ ኣልቀቕዎም፣ ጸላኢ ተሰናቢዱ ንትሕጃታት 18 ክፍለ ጦር ናብዚ ከባቢ ብምቕናዕ ዝተታሕዞ ቦታታት ከምልስ ብቕጽበት መጥቃዕትታት ፈነወ። ከምቲ መደብ ብርጌዳት ክፍለ ሰራዊት 61 ንጊንዳዕ ወሪዶም ንቦኖስ ቢሮን ጋሕያትን ብድሕሪት ናይ ምዕጻፍን ምጥቃዕን ተኽእሎታት እኳ እንተነበረ፣ እንተኾነ ምስ ምስጓም ናይ ብራኸ ጋሕያት ዝረአ ብምንባሩ ካብ ዝበጽሕዎ ከይሰጎሙ የማነ ጸጋም መቓዕ ነጋሪ ዘሎ ተረተር ተቖጻጺሮም ነቲ ብኡ ንብኡ ዝጀመረ ጸረ መጥቃዕቲ ጸላኢ ኣብ ምክልኻል ኣተዉ። ንጽባሒቱ ዕለት 15 ወርሒ 2 1990 እውን ብርጌድ 37 ናይ 18 ተራራ ክፍለ ጦር ነቲ ወገን ብዕለት 14 ወርሒ 2 1990 ን301 መካናይዝድ ብርጌድን ካልኦት ኣሃዱን ኣጥቂዑ ዝሓዞ ብራኸ 1322 ንምልቃቕ ብርጌድ 37 ናይ 18 ተራራ ክፍለ ጦር ብካልኣይ መካናይዝድ ክፍለ ጦር ሓምሻይ መካናይዝድ ብርጌድ ክልተ ሻለቃታት ተሓጊዙ ብጽዑቕ ደብዳብ ከቢድ ብረት ተሰንዩ ከቢድ ፈተነ መጥቃዕቲ ከካይድ ውዒሉ። ደሓር ናይ ድሕሪ ፍርቂ ለይቲ ከባቢ ወጋሕታ ምስ ኮነ ግን፣ እዚ ክበሃል ዘይከኣል ሰራዊት፣ እቲ ድምፂ ንሓና እውን ብኡ ከም ዝኣተና ስለ ዝተፈልጠ፣ እቲ ቦታ ከዓ ቅድሜና ባትካላ ኣላ። ናብኡ ንኽንቆርፅ ኣዝዩ ፀላእ ስለ ዘስግኦ፣ ዘይተኣደነ ሽሾ ሰራዊት ብኡ፣ እዚ ናይ ክፋል ናይ ክፍለ ጦር 18 እዩ። ካልእ ደቂ ሃገር ትግርኛ ዝዛረቡ እውን ዓርጎሎ ኣጆኻ ገለ እንዳተባሃሉ ዝመፁ፣ ካብ ወጋሕታ ጀሚርካ ሙሉእ መዓልቲ ክንረባረበሉ ዝወዓልና መዓልቲ እዩ። ኤፍሬም ኣብቲ ላዕሊ ዝጸንሐኒ መራሒ ሓይሊ። ሕጂ ንዐ ንግስቲ ትብለኒ። እቲ ብሬት ኣቐሚጥዮ፣ እቲ ብሬን ኣቐሚጥዮ ንዐ ወዲ መንግስቱ ተሰዊኡ ስለ ዘሎ ኣብዚኣ፣ ኣነ ዕጥቂ ንወስድ ኣለኹ፣ ጓሲስና ነውፅኦ ኢና ብለኒ። ከምኡ እንዳበልና ሕጂ ፋጻ ጥራሕ ይመጽእ ማለት እዩ። ጸላኢ ኣይኮነን፣ እተን ወዲ ገባ እየን ከምኡ ዝገብራ ዘለዋ ማለት እዩ። ማይ ከኣ ብጣዕሚ ክሳይ ገይርና። ሕጂ ኣብኣ ከይድ ኣነ፣ እታ ብረት፣ እታ ዕጥቂ ይቕበሎ፣ ወዲ መንግስቱ ከኣ ጓሲስና ነውፅኦ ማለት እዩ። ኣብዚ የማነ ብርብሪም ሓንታይ እዮም ማእከልነት ሓይሊ ናህና። እዞም ሰባት እዚኦም ዋላ እንድዒ ናቶም ሳይዝ ኢለ ክገልጸ ግሊ ናቶም ጽንዓትን ናቶም ትብዓት ተወፋይነት ምሳና እዮም ዝወርዱ ንታሕቲ። ግመ ክኸውን ከሎ ትንፋስና ምስ ኣሕለፋና 10 ግዜ ምሰን ኢና ንወርድ። እምባትካላ ገጽና። ግመ ክትቅንጠጥ ከለኻ ምስኣ ትቀዳደም ንላዕሊ ክትወጽእ ክትከውን። ምኽንያቱ ኣብ እምባትካላ እዚ ዘይበሃል ረሻሽ ሰሪዕዎ ከም ማዕጺድ እዩ ዝቐድደና ናብቲ ቦታ። ቁሩብ ተዓፋፉን ጠቕመና ነይሩ። ኣብ መወዳእታ ግን ዋላ ተዓፋፉን ተወዲኡ ተዓጺዱ ኩሉ ወዲቑ መሬት ቃሪዕ እዩ ኮይኑ። ኣብዚ ማይ ሙሉእ መዓልቲ ደየቋረጽ እዩ። ሰብ ብቡምባ ኢድ ምምንጫት ናይ ኢማና ናይ ቡምባ ዝበዝሕ ሰብ ኣእዳዉ ቆሲሉ ዝወዓለሉ መዓልቲ እዩ። ኣብዚ ካብ ዝተሰዋእና፣ ክቡር ስውእ፣ ሰረቐ ክፍላይ ድልዱል ማእከልነት ጋንታ እዩ። ናይ ብሓቂ ተዋጋኣይ ሓርበኛ ጽኑዕ። ኣብኣ ብረሽራሽ እዩ ዝውቅዓና ንሱ ከማን። ርእሱ ተሃርሙ ኣብኣ ስዋኣና እሱ። ሓደ ዓንሰባ ንብሎ ከምኡ ኣብኡ ይስዋኣና ተኽሉ እዩ ሽሙ። መሓመድ ዕስማን ንብሎ እውን ተወጊኡ ኣብ ሕክምና ምስ በጽሐ እዩ ዝስዋእ። እዚኦም እዮም ነይሮምና እምበር ካልእ ውግኣት ነይሮም። በዓል መሓሪ ኣለዉ ምሳይ ማእከልነት መስርዕ ዝነበረ እዚ። የማና እንዳ ክልተ ኣለዉ ደበሳይ ኣለዉ። ዝተዋዕለ መዓልቲ ሽዑ ሙሉእ መዓልቲ ብዘይ ዕረፍቲ። ኣነ ዝገርመኒ ናይቶም ማእከልነት ሓይሊ ስንክልና ዝነበሮም እዮም። ዓንዳይ ክኸይድ ከሎ ኩሉ ሰብ ዝፈልጦ እዩ፣ ምናልባት ኣብቲ ብርጌድ ዝነበረ። ናብታ ስንክልቲ እግሩ ክረግጽ ከሎ ወዲቑ ካተሎ። ኣዝያ ሓጻር እያ ነይራ። ናብኣ ክረግጽ ከሎ እዚ ወዲቑ ሕጂ ትብሎ እሞ ጉዕዞ ኸኣ ይቕጽል። ይኸይድ ከኣ። የማነ ብርብሪ እውን ካብ እንዳ 81 እዩ ዝመጽእና መስለኒ፣ ካብ ማእከልነት ሓይሊ ቅያር ናይ ደረስ እዩ መጽእና እሱ። እሱ እውን ኣብ መርገጺ እግሩ ብቕድሚ ቆራጺ ነይሩ። ኮንጎ ሸፊንዎ ዝኸይድ ነታ ኮንጎ ትመጽእ እሞ ትነውሖ ቁረጸለይ ይብለና። ኣብ ማእኸላ ቆሪጽና ኢና ነጉድለላ፣ ካብታ ዓቐና ቁመታ ነጉድለላ። ብቕድሚት እግሩ ቆራጽ ስለ ዝነበረ። ከምዚ ኢሎም እዮም ዝጓዓዙ ነይሮም እሞ፣ እዞም ሰባት እዚኦም ኣዘዝቲ ኣዋጋእቲ ጥራሕ ዘይኮነሲ፣ ከም ወለድን ከም ኣቦን ኣደን ኮይኖም እውን ነቲ ኣሃዱ ካብ ጎኑ ከይተፈልዩ ክዋግእዎን ክኣልይዎን ዝነበሩ ዝወዓሉ ሰባት እዮም። ምልእቲ ለይቲ ናብ 15 ተወግሕ ግን ኣብ ዲቕ ዝበለ ውግእ ሓዲርና ማለት እዩ። ኣብዚ ክሳብ ዕለት 15 ናይ ምሸት ዓራርቦ ክንከላኸል ውዒልና ኣብዚ ቦታ እዚ። ኣብቲ ረፋድ ምናልባት ንግንዳዕ ክንዲ በቲ ከቢድ መጥቃዕቲ ንገብሮ ነበርና፣ በቲ ንሕና በጽሕናዮ ነበርና ክትርእዮ ከለኻ ብኡ ክትወርድ የወናውናካ ማለት እዩ። ምኽንያቱ እቲ ቀትሪ ወይ እቲ ረፋድ ንዓና ዓቕሚ ዘለዎ ብኡ ኣይነበረን። ዳሕራይ እዩ እቲ ጸቕጢ ዝመጽእ ማለት እዩ። ሕጂ ናይ ዕለት 15 ብሓፈሻ ናይ ከባቢ ነቓዕ ነጋሪት ክሳብ ኣጋ ምሸት ምጽልማቶ ብኡ ንከላኸል። ኣብቲ እዋን ካብኡ ክንወጽእ ዝሓሰብናሉ ወይ ዝተመደበ ግዜ ሓያል ጸቕጢ ይገብር ነይሩ ጸላኢ፣ ብፍላይ ኣብቲ ካልኣይ በጠሎኒ ብየማን። ዓቕምና ተዳኺሙ ኣብ ምትካል ድኳን ምስ ሓንቲ ሓበሬታ ትመጽእ ብበዓል ወዲ መምህር ዝገበርኩም ጌርኩም ምትካል ድኳን ሰብ ስለ ዘይብላ ብየማና ጸጋማ ብዝከኣል መጠን ዘለኩም ዓቕሚ ጌርኩም ኣስጉሩ እያ ትበሃል። ኣነ ምስ ወዲ በርሀ ኣነ ንበሃል እሞ ዘለና ዓቕሚ ናይታ ሓይሊ ተዳኺሙ እዩ። ግን ካብቲ ዘሎ ሓይሊ ኣዋፂና ወዲ ሓሊማ ዘለዎም ሒዘ ቀጥታ ይኸይድ። ኣይረአን እዩ፣ ግመ እዩ፣ ማይ እዩ፣ ጨፈቃ እዩ፣ ንፈልጦን እዩ፣ ገረብ እዩ። ግን ናብታ ዓቐበት ንድይብ ማለት እዩ። ሕጂ ትኽ ኢልካ ንቕድሚት እንተ ደኣ ኸይድካ፣ ንድርፎ ዝቕልቀል ንየማንካ ኸኣ ሃጓፍ ክጸንሓካ ክእል እዩ ዝብል ጥራሕ እዩ እምበር፣ ተራእይነት እውን የብሉን። ብዝኾነ እታ ቦታ ቅድሚ ጸላኢ ምሓዙ፣ ጸላኢ ኸኣ ንዓ ክሕዛ፣ ቅድሚ ምሓዙ ግን ንሕና ንሕዛ ማለት እዩ። ጸላኢ ኣሃዱታቱ እንዳበራረየ ዘካየዶ ፈተነ፣ ነዞም በርጌዳት ክፍለ ሰራዊት 61 ዓቕሞም እንዳጓደለ ከቢድ ጸቕጢ ስለ ዝፈጠረሎም፣ ኣብ ርእሲኡ እቲ ቅርጺ መሬት በቲ ኣብኡ ዝነበረ ዓቕሚ ወገን ጥራይ ክሽፈን ስለ ዘጸገመ፣ ይትረፍ ንቐጻሊ ምብርራይ ዝነበሮ ፈተነ ጸላኢ ንምክልኻል፣ ኣብ ነፍስኻ ንዝመጽእ ሓደጋ ንምውሓድ እውን ሕማቕ ስለ ዝነበረ፣ እቶም በርጌዳት ናይ ጋሕያት ስራሕ ክቀላጠፍ ዘይከኣል እንተኾይኑ ግን፣ ብሰሜን ጊንዳዕ ዘጥቅዐ ኣሃዱታት ናብ መበገሲ ቦታኦም ክምለሱ ሓቲቶም። ሕጂ እታ ኣብኣ ፍልይቲ ነገር 15 ንኸውን እቶም ሰባት ኔርና፣ ብዓቕሚ ክረአ ከሎ ኩሉ እቲ ዓቕሚ ኢና ወሲድናዮ። ኣብዛ ቦታ እዚኣ ዝኾነ ርክብ ምስ ካልእ የብልናን። እታ ሕማቕ ነገር ብየማናይ ጸጋማይ ሰብ ኣለኒ ዶ ተባሂሉ ኣነ ሓትት እሞ፣ ብየማንካ ሃለቃ ኣሎ፣ ከም በዓል ናይ በዓል ሃለቃ ኣለዉ ይበሃል። ብጸጋማይ ግን ማይ ጸሊም ዝበሃል ከኣ ብመሰረቱ እቲ ምውቃዕ ነጋሪት ከኣ ሃጓፍ ኣሎ። ንሱ ከኣ መጽየሉ ስለ ዝኾንኩ ሰብ ከም ዘይብሉ እውን ይፈልጦ እየ። ብዝኾነ ግን ንዋጋእ ሙሉእ ለይቲ 11 ግዜ ነዞም 15 ሰባት ንሓድራ ማለት እዩ። ገዛ ገፋይ ሓታ ቦታ ግና ኣኽቢብና ንሕዛ ማለት እዩ። እቲ ሽግር 360 ዲግሪ ሓደ ብርጌድ ወይ ከም ዝመሰለ ኣሃዱ ጠፊኡ ስለ ዘሎ ሓለዋኹም ብኹሉ መንገዲ ይኹን ከኣ ስለ ዝበሃል ኩሉ ግዜ ክስታይ ይግበር ማለት እዩ። ኣብኣ ሓዲርና ውዒልና ሓዲርና ዝኾነ ምግቢ ይኹን ዋላ ዝኾነ ይኹን ጥይት ከኣ ኣይመጸናን። ብዘለና ጥራሕ ኢና። ሕጂ ሓንቲ ብኣ ጠቕሳ ደሊ ብድሕሪት ዘይተጸበናዮ ተኹሲ ይመጽእ ብድሕሪት። ሕጂ እቲ ብቕድመና ዘሎ ውግኣት ስውኣት ከኣ በዝሑና ኣሎ። ሕጂ ክሃጅም ከኣ ደሊ ኣሎ ጸላኢ። እታ ኣብኣ ዘላ ሃጓፍ ንድርፎ ትኸይድ ሓንቲ ክሳድ ጥራሕ መቕተሊ ዘላ ዝሰደድናዮ ይቐትል ስለ ዝነበረ ግን ውጽኢት ነይርዎ። ሕጂ ኣብዚኣ ብድሕሪት ሓንቲ ድምፂ ክንሰምዕ እሞ እዛ ተኹሲ እንዳቐርበት እንዳቐርበት ናባና ትመፅእ። ክልተ ሰባት ይሰደላ። በዝን በዝን ድሕሪ ዘየታሊልና ከዓ ክንህጀም ኢና። ምስ ሰደድናዮ ኣጋ ወጋሕታ ካብ ምሸት ዝጀመረ እዚ ተኹሲ እዚ ንግሆ ናባና መፅእ እዚ ተኹሲ ይቐርብ። ርይ ትበልናይ ሓንቲ ኣምሓራይ። እዛ ኣምሓራይቲ እንተሓዝናያ ዝኾነ ቋንቋ ዘይትፈልጥ ሶማሌኛ ኮይና ፀኒሓ። ደሓር ብክንደይ ክሳይ ዝገበርናዮ ግን ንዓ ክፅዋዓ ሽሙ ምስ ሓተትናዮ ሽሙ ከዓ ክፅዋዕ ምስ ሰማዕናዮ ጥቓናዮ። እዚ ክፍትሽ ኢለን ሰዲደንኦ። ብድሕሪ እዚ ኣሎ ዶ የለን ኢለን ሰዲደንኦ። ድሕሩ መጨረሻ እታ ኣብኣ ዘይትርስዓን ነገር ነዛ ቦታ እዚኣ 11 ግዜ ህጁም ጥራሕ ዘይኮነ እንዳተዋጋእና ዝኾነ ነገር ዘይብልና ዝበልዖ ሰብ ምስ ሰኣነ ጉሩምባ ዝበሃል እዚ ናይ መን ሽሙ፣ ኣብኡ ዝፀንሐ ገረብ ብዓንሲባ፣ ዓንሲምባ እዚ ይብላዕ እዩ ብዓድና ኢሉ ህይወት ከም ዘድሕን ገይሩ ንክልተ መዓልቲ ብኣ ዝቐነናላ እዚኣ እታ ዝፀንከረት ኩነታት እያ። ምቋዕ ነጋሪት ንሕና ብኡ ክመፅእ 18 ከዓ ብግንዳዕ ገሩ ክመፅእ ኣብኡ ኩናት ኮይኑ። ሙሉእ ለይቲ ኣብኡ ተኹሲ ሓዲሩ ማለት እዩ። ከቢድ ኲናት ተኻይዱ። ምስቲ ዝነበረ ባህሪ ዕፍዕፍታን ማይን ገለመታትን ዝነበረ ዓይኒ ንዓይኒ ተረኣኻ ተኻኹሰሉ ስታት ኣይነበረን። ከቢድ እዩ ነይሩ። ካብኣ ሽዕኡ ብመሬት ውግሕ ምስ በለት ግደፍዎ ውረዱ ተባሂሉ ንከባቢ መትከል ድኳን ወርድ ማለት እቲ ብርጌድ። ንሕና ከዓ ሃንደሳ ከዓ ምስኡ ኢና ነርና ማለት እዩ። ነፍሲ ወከፍ ሃንደሳ ሰሰለስተ ኣባላት ምስ ሓደ መራሕ ቦጦሎኒ ኣረኪቡ መዲብና ኢና ነርና። ካብኣ ናብ ወዲ በሳይ ኢና ንኸይድ። ወዲ በሳይ፣ ምንም መውቃዕ ነጋሪት ከምዛ ዝበላ ወዲ ስሌማን መውቃዕ ነጋሪት ስገሩ ተባሂልና በታ ዘላትና እቶም ዝተረፉ ከማን ናብኣ ምስ ከድና ሕጂ ብየማንና እውን ዝኾነ ይኹን ጸላኢ ማለት ናይ ወገን ሓይሊ የለን። እቲ ገዲፍናዮ ከም ዘለና ፈሊጥናዮ ኣለና። ገዲፍናዮ ምስ መጻና ኣብኡ ሕሩስ ማለት ገረብ ስለ ዝነበረ፣ ብፍላይ ከዓ እዚ ዕፉን ስለ ዝነበረ፣ ጸላኢ ካብ መጠን ንላዕሊ ክደፍኣና ደሊ። ግን ብዘለና ዓቕሚ ከዓ ንዋጋእ። ድሕሪ ዝተወሰነ ግዜ ብኣ እንድሕር ሓሊፉ ንሕና በዓል ወዲ ደበሳ ይኹን ካልእ ብምሉእ እቲ ናይ ምውቃዕ ነጋሪት ክጽሎ እዩ። ስለዚ ክትሓዝ ኣለዋ ዝገበርካ ጌርካ ዝብል ሓበሬታ ጥራሕ መጽእ ስለ ዝነበረ፣ እሞ እዚ ብጸጋምና ዘሎ ከይኣስግኣና እዩ። ብዝኾነ ግን ነዛ ጉዳይ እዚኣ ንምፍታሕ ኣብ መጨረሻ ወዲ በሳይ ክጥዕሞ ኣይከኣለን። ኣነ ከም ትፈልጦ ገይረ ኣለኹ እሞ፣ ምኽንያቱ ጸቕጢ ናይ ጸላኢ በዚሕዎ። ኣብ መጨረሻ ኣብኣ ሽዱሽተ ሰባት ጥራሕ ተሪፍና። ካብቶም እዞም ኩሎም ዝነበርና ሽዱሽተ ሰባት፣ በዓል ኣማሳጅር ዝበሃሉ ኣብኡ ትርፉ ማለት እዩ። ሽዱሽተ ሰባት ኣብኣ ሓዲርና፣ ዝገበርና ጌርና ሰሒብና፣ ኣብ ጸላኢ ተኸርዲና ሓዲርና። ክልተ መዓልቲ ጌርና፣ ድሕሪ ክልተ መዓልቲ ከም ስዋኣትን ከም ገለን ሓሊፍና፣ ድሕሪኡ ግን ኣብ መጨረሻ ዝገበርና ጌርና፣ ዘይበርሀ ከዓ ስለ ዝኾነ፣ ኮምፓስ ከለና ኣነስ ነታ ኮምፓስ ክሒደ እየ። ኣነ ዝሓስቦ ዘለኹ በቲ ጸላኢ ዘለዎ። እታ ኮምፓስ ትበኒ ዘላ በቲ ዝቐንዐ፣ ማይ ሃሪምዋ ከዓ ስለ ዝነበረ። እታ ሬድዮ ብመሰረቱ ማይ ኣትይዋ እዩ። ሕጂ ብቐጥታ ግን ድሕሪ ሰለስተ መዓልቲ ናብታ ቦታ ናይቲ ክስታይና ርእሲ ዓዲ ኣማዕዲና ስለ ዝረኣናዮ፣ ናይ ወገን ከዓ ብየን ከም ዘሎ ፈሊጥና ናባኹም ንኣቱ ማለት እዩ። ካብ ዕለት 13 ክሳብ ዕለት 15 ወርሒ 2 ዝነበረ ዕድል ዘይህብ ቦምባ፣ ዕድል ዘይህብ ተኹሲ። ኣብዚ ሙሉእ ለይቲ ኣብ ተኹሲ ናይ ቦምባ ሞርታር ሓዲርና። ሽዑ ተራ ቦምባ ሞርታር ዘየስተማቐረ ኣሃዱ ክፍለ ሰራዊት 61 ኣሎ ክብል ኣይክእልን እየ። ምስኡ ቢኤም 24 ናተን ዝሻግር ኢልና ደጻናሉ ስለ ዝነበረ፣ ንዕኡ ከዓ ምስ ወዲ ብርሃነ ከምዚኣ ኢልና ድምፂ ንከታተል። ሓንቲ ቦምባ ተተኪሱ ካልኣይ ክነድግሞ ይብልናን። ንዕኡ ከዓ ብ107 ሽዑ ዝተዓጥቀ ብረት መወንጫፊ ሮኬት ንመጀመርያ ግዜ ሽዑ ተዓጥቀ እዩ። ንዕኡ ከዓ ብአና ንቃወሞ። እሶም ካብ ረድዮ ክፍለ ይብሎምን፣ ንሕና ካብ ረድዮ ካብ ምጽንጻን ነቲ ድምፂ ክብገስ ከሎ ሻምቆ ንፈልጦ፣ ቀልጢፍካ ሃብ። ክልተ ግዜ ሰለስተ ግዜ እውን ረኺብናሉ። ነዚ ብኡ ንዑ ምቁጽጻር ከዓ እቲ ዝኸበደ ስራሕ ነይሩና። ን13 ብኔው ሓገዝ ስለ ዘድልዮም፣ ንሕና ሓይልና ንሳልሳይ ሓይሊ ገዲፍና ኣላቲ ቦታ፣ ሓይልና ንማይ ጭቃ ነተ ሩባ ተኽሊ ከይድና ማለት እዩ። ስለዚ እተን ሽዱሽተ ሞርታር ኣብኣ ገዲፍናሎም፣ ካልእ መተካእታ 122፣ 120 ሒዘ ናብ ማይ ጭቃ ከይድ ማለት እዩ። እቲ 120 ታርኡ ኩላህና ስለ ንፈልጦ ጽቡቕ ኣድማዕነት ኣለዎ። ካብ ሞርታር ዝፍለ ነገር የብሉን፣ ግን እታ መስርዕ ክልተ 120 ሒዛ ወዲኣቶ። ካብ ንብገስ ስጋዕ መወዳእታ ማለት እዩ። ናብ ዕለት 15 ዘውግሕ ጸላኢ ስግር ማይ ጭቃ በዓዚ መድሕን ነገራ፣ ሙቃዕ ነጋሪት መጥቃዕትታት ገይሩ፣ እንዳ ክልተ እዮም ናትና ኣብኡ ነይሮም። በቲ የማን ከዓ እንዳ 13 እዮም። ድሓር፣ እቲ ካብ ማይ ጭቃ ንየማን ቦጦሎኒ ክልተ ዝነበርዎ ተኣኻትብሎ እንዳበርትዐ ስለ ዝኸነ እቲ ውግእ፣ ንሕና ሓንቲ ሓይሊ ስጊርናሎም፣ ምሉእ መዓልቲ ዕለት 15 ክንረባረብ ውዒልና። እቲ ላዕሊ ደይቦም ነይሮም እንዳ 13፣ ኣብኡ ደይቦም፣ ጸላኢ ደፊእዎም ስለ ዝወረደ፣ ንሕና ከዓ ነቲ ሒዝናዮ ዝነበርና ቦታታት ናይ በዓል ምትካል ድኳን፣ ሙቃዕ ነጋሪት፣ ገለመለ ዝበሃል ንዓኡ ገዲፍና ብታሕቲ መከላኸሊ መስመር ሒዝና ማለት እዩ። ዕለት 15። ኣብኣ ከዓ እታ ከቢድ መውጋእቲ ዘጋጠመት ከዓ ኣይዕረፈተትን። ሓይሊ 12 ክትሪኣ ከለኻ በዓል ጓል ሙሴ ከቢድ መውጋእቲ ዝተወግኣሉ፣ ጭንጩራ ምልክት ዝተሰወአትሉ፣ ጭንጩራ ምልክት ሕጂ ብኣ ደይርስዓ፣ ብኣርበጂ እየን ሃሪመንኣ፣ እታ ረፍዲ እቲኣ። ጓል ሙሴ ብኡ ጸዲፋ እያ ዳሕራይ ንታሕቲ ትወርድ። ሓደ እውን ክልተ እግሩ ዝተሃርመ ኪዳነ ወዲ ቀሺ በለዛ። ይጸንሓና። ንዕኡ ልዒልና ኣነን ነባይ ኪዳንን እዩ ነይሩ መራሕ መስርዐይ። ኣነን ነባይ ኪዳንን ሒዝናዮ ንሕክምና ንወርድ ማለት እዩ። እታ ኩነታት እታ ኣምሓራ ዝፈንጠሳና ግዜ ሓጻር እያ። ብድሕሪት ተጠውየን 18 ክፍለ ጦር ዝበሃል መጺኡ እዩ ነቲ ቦታ ተቋጻጺርዎ ማለት እዩ። ግን እቲ ግዜ ሓጺር እዩ፣ ብጣዕሚ ሓጺር እዩ ነይሩ። ተመሊሱ ኸዓ። ዕለት 14 ሃጅሙ፣ ሙሉእ ለይቲ ጸላኢ ክሃጅመና ሓዲሩ። ሙሉእ ለይቲ ከይዓረፍና ኣብቲ ገምገም ናይ ጊንዳዕ ኢና ሓዲርና። ኣብዚኣ ሙሉእ ለይቲ ምስ ሓደርና፣ ብፍላይ ሕጂ ጸጋምና ጋንታ ሓይሊ 12 ነይራ። ሓይሊ 12 ስለ ዝነበረት፣ እዛ ሓይሊ 12 እንታይ ኮይና? ወጋሕታ ናይ ከባቢ ሰዓት 5 ገለ ጎደል ግመ፣ ማይ ዒፍዒፍታ ገለ ስለ ዝነበረ በቲነን ኣፍሪሰና። ብቐጥታ ሕጂ ንዓና ብድሕሬና መጺአን። ሕጂ ካብ ገለ ተጋደልቲ ንዓይ እንታይ ይብሉ? ጓል ሙሴ ጥይት ይሃርመና ኣሎ። ኣይሃረመናን። ጥይት ሪኦ ኣለኹ፣ ግን ኣይሃረመናን። ሞራል እቶም ተጋደልቲ ትገብሮ ነገር ካብ ፍትሕ የለን። ኣነ ተስፋይ መንጁስ ዝበሃል ሸዓ ተሰዊኡ፣ ኪዳነ በርሀ ሚካኤል ዝበሃሉ ኣባላትና ሒዝና ነታ ቦታ ክንፍትሽ ኢልና ምስ መጻና፣ ብቐጥታ ሕጂ ኣነ ብቡምባ ይህረም። ምሳይ ከኣ ተስፋይ ዝብለካ ዘሎ ቆልዓ ከኣ ይህረም። ጽደፍ ይብሎ፣ ኣይጸድፍን የብለኒ። ጽደፍ ይብሎ። ከመይ ገይረ ክጸድፍ ይብለኒ? እዚ ሓንቲ እግረይ ንጥርጣር እንተዘይኮይና ደሓን እያ። እዛ ሓንቲ እግረይ ግን ሕማቕ እያ ነይራ። በዛ ሓንቲ እግረይ ተደቢረ ንዑ እየ ዝብሎ። ኣምሓራ ክልተ ምስቲ ጸልማት፣ ምስቲ ግመ፣ ምስቲ ዕፍዒፍታ ዝነበረ እንዳጸደፍና ምስ መጸና ውንድን ይመስልዎ እንታይ ኣይፈልጥን እየ፣ ተኣልየ ንሕልፋና። ኣብ ሓደ ጋህሲ ንኣቱ። እሱ ጸዲፉ፣ ኣነ ጸዲፉ፣ ክልቴና ኣብ ሓደ ጋህሲ ንኣቱ። ልክዕ ኣብኣ ኮንና ኸኣ እሱ ይስዋእ። እሱ ምስ ተሰውአ፣ ብድሕሪኡ እዚ ኪዳነ ዝበሃል ቆልዓ ኣሎ፣ ብህይወት ኣይተሰውአን። እሱ ኸኣ ይውጋእ። ልክዕ ብኣና ጸዲፉ ኣብ ልዕሌና ዘላ ጋህሲ ኸኣ እሱ ይኣቱ። ከምዚ ህዋ ፍግረ መሬት ከምኡ እዩ ነይሩ። ኣነ በጋጣሚ ኣብኣ ተወጊአ ኮፍ ኢለ ከለኹ፣ ሓመድ ሊል ዝበሃል ወዲ መጺኡ፣ ሓመድ ሊል ይብሎ። ይሂ ይብለኒ። ተወጊአ ክወጽእ ኣይክእልን ይብሎ። ግን ሓንቲ ከም ነጥቢ፣ እዛ እግረይ ዋላ ሓንቲ ትርጉም ስለ ዘይብላ፣ እግሪ ኸኣ ክትከውን ስለ ዘይትኽእል፣ ላማ ሃበኒ ክቖርጸ ኢሉ። ላማ ይስእን እሱ። ምስ ሰኣነ፣ በቃ ክሓዝለኪ የብለኒ፣ ኣይትሓዝለንን ኢኻ፣ ክሓዝለኪ የብለኒ። ብዝኾነ ማህረምቲ ምጥርጣር እዩ ነይሩ እሱ። ሓዚሉ በቲ እምኒ እንዳሃረመኒ ነዊሕ ንኸይድ፣ ሓያል ማለት ካብቲ ዝነበረስ ናይ ሓደ 500 ሜትሮ ገለ ብልና ንኸይድ። ኣብ መንጎ ይደክም ኣነ፣ ሕጂ ሃለዋተይ ኣይፈልጥን። ሓደ ምገጀኩ ሓድሽ ቆልዓ ዝነበረና ገብረዝጊ ዝበሃል ኣብኣ ይስዋእ። ሓይሊ ኣየር ኢትዮጵያ ኣብ ናይ ዕለት 14 ወርሒ 2990 በረሩ ቁጽሪ ጭራ 1258 ሚግ 23 ኣይሮፕላን ብኮሎኔል ጥላሁን ቦጋለ ዝበርር ዝነበረ ብጸረ ነፈርቲ ተሃሪሙ ግን ብሰላም ተመሊሱ። ብተመሳሳሊ ቁጽሪ ጭራ 1290 ሚግ 23 ሞታ ሃለቃ ሙልጌታ ቡልቻ ዝበርር ዝነበረ ብጸረ ነፋሪት ተሃሪሙ ግን ብሰላም ተመሊሱ። ዕለት 14 ወርሒ 2 1990 ዝወዓለ ምንቅስቓስ ሰራዊት ኢትዮጵያ። 67 መኮንናት ዝርከብዎም 1134 ስፓርታኪያድ 181 ካልኣይ ልዩ ኮማንዶ ብርጌድ ብሸሞንተ በረራ ነፈርቲ ካብ ኣዲስ ኣበባ ኣስመራ ኣትዮም።